ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ነዚ ሰዓት እዚ ዜና ሒዘልኩም መፂአ ኣለኹ። መጀመርታ ግን ኣርእስታቱ። ፕሬዚደንት ኢትዮጵያ ኣብ ኤክስ ዝፀሓፈቶ የዘራርብ ኣሎ። ናታንያሁ ብዘረባ ማክሮን ከም ዝተቖጥዐ ተገሊጹ። ብዛዕባ ተኽእሎታት ምውላዕ ዞባዊ ኲናት ኣብ ማእከላይ ምብራቕ ብጋዜጠኛታት ዝወፀ ሰፊሕ ትንተናን ካልኦትን ሒዝና መፂናኩም ኣለና። ሰናይ ምክትታል። ፕሬዚደንት ኢትዮጵያ ኣብ ኤክስ ትዊተር ዝፀሓፈቶ የዘራርብ ኣሎ። ፕሬዚደንት ፌደራላዊ ሪፓብሊክ ኢትዮጵያ ሳህለወርቅ ዘውደ ቅድሚ ቁሩብ ሰዓታት ኣብ ናይ ውልቃ ወግዓዊ ኤክስ ኣብ ዘስፈረቶ መልእኽቲ ንብዙሓት ኢትዮጵያውያን የዛርብ ኣሎ። እታ ፕሬዚደንት ኣስማት ፍሉጣት ኢትዮጵያውያን ስነ ጥበባውያን ጥላሁን ገሰሰ፣ ቴዲ ኣፍሮ፣ ዓሊ ቢራ ከምኡ ድማ ማሕሙድ ኣሕመድ ድሕሪ ምዝርዛር፣ ወዲ ሰብ እንክኸፍኦ፣ ግዜ ከም ሰብ እንክገፍዖ፣ መውፅእን መእተውን እንክጠፍኦ ስቕታይ ተስፍኡ ይብል ስነ ጥበባዊ ማሕሙድ መሓመድ ብምባል ንሓደ ዓመት ስቕታይ መልሰይ ብምባል ተጸሚማ ግዜ ብስቕታ ከም ዘሕለፈቶ ጽሒፋ። ትርጉምን ትሕዝቶን ናይቲ መልእኽቲ ብንጹር እንታይ ምዃኑ ንምርዳእ እኳ እንተዘይተኻእለ፣ ካብ ከተማ ኣዲስ ኣበባ ዝዘርቁ ዘለዉ ሓደ ሓደ ዘይወግዓውያን ሓበሬታታት ከም ዝገልጽዎ ግን፣ እታ ፕሬዚደንት ኣብ ዝመጽእ ሰሙን ዕለተ ስልጣና ከም ዘብቅዕን ብወግዒ ስልጣና ከም ተረክብ እቶም ሓበሬታታት የነጽሩ። ፕሬዚደንት ፌደራላዊት ሪፓብሊክ ኢትዮጵያ ሳህለወርቅ ዘውደ ምስ ቀዳማይ ሚኒስተር እታ ሃገር ዶክተር ኣብይ ኣሕመድ ንልዕሊ ሓደ ዓመት ዝምስገን ናይ ስራሕ ዝምድና ከም ዘይብሎም እውን ይንገር። ፕሬዚደንት ሳህለ ንነዊሕ ዓመታት ኣብ ከም ውድብ ሕቡራት ሃገራትን ካልኦት ዓለም ለኻዊ ትካላትን ዝሰርሐት ናይ ነዊሕ ዓመታት ልምዲ ዘለዋ ዲፕሎማት ኮይና፣ ኣብ ቤት ጽሕፈት ውድብ ሕቡራት ሃገራት ከም ወኪል ኣፍሪቃ ኮይና ምዕያያ ሰነዳት ይሕብሩ። ፕሬዚደንት ሳህለወርቅ ካብ 25 ጥቅምቲ 2018 ጀሚራ ፕሬዚደንት እታ ሃገር ክትከውን እንከላ፣ ቋንቋታት ኣምሓርኛ፣ እንግሊዝኛ ከምኡ ድማ ፈረንስኛ ኣጸቢቓ ከም እትመልኽ እዩ ዝሕበር። ናታንያሁ ብዘረባ ማክሮን ተቖጢዑ። ቀዳማይ ሚኒስተር ቤንያሚን ናታንያሁ ፕሬዚደንት ፈረንሳ ኢማኑኤል ማክሮን ኣብ ጉዳይ እቲ ዝጋደድ ዘሎ ኣመልኪቱ ብዝሃቦ ሪቶ ተቖጢዑ ኣሎ። ፕሬዚደንት ማክሮን ፍራንስ ኢንተር ንዝተባህለ መደበር ሬድዮ ኣብ ዝሃቦ ቃለ መሕተት፣ ሕጂ ኣብ ፖለቲካዊ ፍታሕ ክነተኩር ኣለና፣ ናብ ኲናት ቃዛ ዝለኣኽ ኣጽዋር ደው ክነብሎ ኣለና ክብል ተዛሪቡ። ትማሊ ቀዳም ኣብ ፓሪስ ኣብ ዝተኻየደ ኣኼባ፣ ዋላ እውን ጻውዒት ምቁራጽ ተጻብኦታት ይቐርብ እንተሃለወ፣ ኣብ ቃዛ ዝቕጽል ዘሎ ጎንጺ ከም ዘተሓሳሰቦ ተዛሪቡ። ንሱ ወሲኹ፣ እስራኤል ናብ ሊባኖስ ኣጋር ሰራዊት ምልኣኽ ልክዕ ኣይኮነን ክብል ነቒፉ። ናብ እስራኤል ዝወሃብ ኣጽዋር እገዳ ይገበር ክብል እውን ተዛሪቡ። ነዚ ስዒቡ ናታንያሁ ኣብ ዝሃቦ ግብረ መልሲ፣ መሕፈርቲ ኢኹም ብምባል ማክሮንን ካልኦት እገዳ ኣጽዋር ክግበር ኣለዎ ንዝብሉ ምዕራባውያን መራሕትን ነቒፉ። ንሱ ብቪድዮ ኣብ ዝዘርግሖ መልእኽቲ፣ እስራኤል ካባኹም ሓገዝ ትርከብ ኣይትርከብ ክትዕወት እያ ብምባል እገዳ ይገበር ዝብል መሕፈር እዩ ኢሉ። ማክሮን ሃገሩ ዝኾነ ዓይነት ኣጽዋር ናብ እስራኤል ኣይለኣኸትን፣ ከም ዝመስለኒ ንሕና ንብሎ ዘለና ሰማዒ እዝኒ ኣይረኸበን ክብል ተዛሪቡ። ወሲኹ፣ ጌጋ እዩ ኢለ እየ ዝሓስብ፣ ንድሕነት እስራኤላውያን እዚ ጽቡቕ ኣይኮነን ብምባል ኣብቲ ዞባ ዝካየድ ዘሎ ጎንጺ እስራኤል ንኽጽላእ ምኽንያት ይኸውን ከም ዘሎ ጠቒሱ። ሕጂ ኣብ ሊባኖስ ዝካየድ ዘሎ ጎንጺ ቀዳምነት ክወሃቦ ዝግባእ ጉዳይ እዩ ብምባል ሊባኖስ ካልእ ቃዛ ክትከውን ኣይግባእን ኢሉ። ንዘረባ ማክሮን መልሲ ዝሃበ ቤት ጽሕፈት ቀዳማይ ሚኒስተር ናታንያሁ፣ ኣብ ጎኒ እስራኤል ደው ዘይትበል ዝኾነት ሃገር ኣብ ጎኒ ኢራንን መላፍንታን ደው ከም ዝበለት እዩ ዝቑጸር ኢሉ። ፕሬዚደንት ማክሮንን ገለ መራሕቲ ምዕራብን ናብ እስራኤል ኣብ ዝለኣኽ ኣጽዋር እገዳ ክግበር ኣለዎ ይብሉ ኣለዉ። ሕፍረት ንዓኣቶም። ቤት ጽሕፈት ፕሬዚደንት ማክሮን ነዚ ኣብ ዝሃቦ መልሲ፣ ፈረንሳ ወትሩ መሓዛ እስራኤል እያ። እንተኾነ፣ ናታንያሁ ዝሃቦ መልሲ ቁጥዑ ዝሓዘለን ካብ መንፈስ ምሕዝነት እስራኤልን ፈረንሳን ዝረሓቐን ምዃኑ ጠቒሱ። እዚ ከምዚ ኢሉ እንከሎ፣ እስራኤል ንነፍሳ ናይ ምክልኻል መሰል ኣለዋ እዩ ብምባል፣ ጽባሕ ሰኑይ ንስድራ ጅሆ ተታሒዞም ናብ ቃዛ ዝተወስዱ ፈረንሳውያን እስራኤላውያን ረኺቡ ከም ዘዘራርቦም ተሓቢሩ። ጽባሕ ሰኑይ 7 ጥቅምቲ 2024፣ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ ሓደ ዓመት ክመልኦ እዩ። ኣብቲ እዋን 1200 እስራኤላውያን ክሞቱ እንከለዉ፣ ኣስታት 251 ጅሆ ተታሒዞም ናብ ቃዛ ከም ዝተወስዱ ይዝከር። ነዚ ስዒቡ እስራኤል ኣብ ቃዛ ብዝኸፈተቶ ኲናት ልዕሊ 40,000 ሰባት ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ይገልጽ። ንተኽእሎታት ምውላዕ ዞባዊ ኲናት ኣብ ማእከላይ ምብራቕ ኣመልኪቱ ብጋዜጠኛታት ዝወጸ ሰፊሕ ትንተና። ወራር እስራኤል ኣብ ልዕሊ ሊባኖስ ስዒቡ ዝረአ ዘሎ ምጉህሃራት ንተንተንትን ፖለቲከኛታት ዓለም ኣብ ማእከላይ ምብራቕ ኣብ ሙሉእ ኲናት ንኸይለዓል ስግኣት ፈጢሩሎም ይርከብ። ነቲ ዞባ ዝሽፍኑ ዘለዉ ጋዜጠኛታት ቢቢሲ፣ እቲ ጎንጺ ናብ ካልኦት ከባቢታት እቲ ዞባ ክልሑኽ ይኽእል ዶ ንዝብል ብኸምዚ ዝስዕብ ዳህሲሶም ኣለዉ። ናዋል ኣል ማግሃፊ፣ ሪፖርተር ዓለም ለኻዊ ምርመራታት፣ እቲ ሕጂ ኣብ ማእከላይ ምብራቕ ዘሎ ኩነታት ኣብ ድሮ ድርኩኺት ኲናት ዝብል ሓረግ እዩ ዝገልጾ። ኣብ ቃዛ ልዕሊ 40,000 ሰባት፣ ኣብ ሊባኖስ ድማ ኣብ ውሽጢ ሓደ ሰሙን ጥራይ ልዕሊ 1,000 ሰባት ተቐቲሎም ኣለዉ። ሰብኣዊ ቅልውላው ይውስኽ እዩ ዘሎ። ሚልዮናት ተመዛቢሎም፣ ኩሉ ከባቢታት ዖና ይኸውን ኣሎ። እዚ ነቲ ኣብ ጫፍ በጺሑ ዘሎ ኩነታት ክደፍኣሉ ዝኽእል ተኽእሎ ኣዝዩ ዘፍርሕ እዩ። ኣብ ማእከላይ ምብራቕ እንዕዘቦ ዘለና ኣብ ውሽጢ ዓሰርተታት ዓመታት ኣብቲ ዞባ ዘጋጥም ዘሎ ሓደገኛ ቅልውላው እዩ። ኣብ ዝሓለፈ ሰሙን መራሒ ህዝቦላ ሓሰን ናስርላ ምስ ሞተ ኣብ እስራኤል ጽምብላት ተኻይዶም። ዋላ እውን ሞት ክልቲኦም መራሕቲ ህዝቦላ ሓማስ ሓሰን ናስርላህን እስማዒል ሃንያን ብኢራን ንዝድገፍ ተቃውሞ ንምጥፋእ ዘሎ ህንጥዩነት ግዝያዊ ዕግባት ከምጽእ እኳ እንተኻለ፣ ከምዚ ዓይነት ጽምብላት ግን ብዘይጥርጥር ናይ ታህዋኽ እዩ። እስራኤል ዕላማ ዝገበረ መጥቃዕትን ደብዳብ ነፈርትን ኣቢላ ንኣገደስቲ መራሕቱ ብምቕታል ኣብ ልዕሊ ህዝቦላ ርኡይ ክሳራ ከም ዘውረደት ዝከሓድ ኣይኮነን። እቲ ኣብ ቃዛ ንሓደ ዓመት ኣንጻር ሓማስ ዝተኻየደ ወፍሪ ኣብ ህይወት ሚልዮናት ኣዕናዊ ጽልዋ ኣሕዲሩ እዩ። ዓቕሚ ናይቲ ጉጅለ ብዓብዩ እኳ እንተጎደለ፣ ሓማስ ከም ርኡይ ፖለቲካውን ወታደራውን ሓይሊ ንኸብቅዕ ዘሎ ተኽእሎ ጸቢብ እዩ። ብዙሓት ከምዚኦም ዝኣመሰሉ ጉጅለታት ከመይ ገይሮም ኣብዚ ደረጃ ክበጽሑን ጸለውቲ ክኾኑን ክኢሎም ዝብል ክርድእዎ ኣይከኣሉን። እዚኦም ሓማስን ህዝቦላህን ኣብ ውሽጢ እቲ ዝንቀሳቐስሉ ማሕበረሰብ ዓሚቕ ማሕበራውን ፖለቲካውን ዓቕሚ ዝሃነጹ ውድባዊ ምንቅስቓሳት እዮም። ቅትለት ናስርላህን ኢራን ዝሃበቶ መልስን ብሓደገኛ መልክዑ ነቲ ዞባ ናብ ኩሉ መዳያዊ ኲናት ክጽጋዕ ገይርዎ ኣሎ። ድሕሪ መጥቃዕቲ ሚሳይል ኢራን ካብ መራሕቲ እስራኤል ዝመጽእ ዘሎ ቃላት እቲ ግጭት ዝያዳ ከጋድድ ምዃኑ ዘመላኽት እዩ። እዚ ብቐጥታ ነቶም ተጻባእቲ ሓይልታት ዘሳትፍ ኮይኑ፣ ኣብ ሊባኖስ፣ ሶርያ፣ የመንን ዒራቕን ዝርከቡ ብኢራን ዝድገፉ ሓይልታት ከምኡውን ኣሜሪካን ብሪጣንያን ሓዊሱ መሓዙት እስራኤል ዝኾና ምዕራባውያን ሃገራት ዘሳትፍ እውን ይኸውን። እቲ ሕጂ ብብዝሒ ዝለዓል ዘሎ ሕቶ እስራኤል ብኸመይ እያ ሕነ ክትፈዲ ዝብል እዩ። እዚ ኩነታት ማእከላይ ምብራቕ ንምቕያር ድሕሪ 50 ዓመታት ዝተፈጥረ ዝዓበየ ዕድል እዩ ክብል ኣብ ኤክስ ዝጸሓፈ ቀዳማይ ሚኒስትር እስራኤል ነበር ናፍታሊ ቤኔት፣ እስራኤል ንኒክሌራዊ ትካላት ኢራን ዕላማ ብምግባር ነዚ ግብረ ሽበራዊ ስርዓት ከተሰንክሎ ኣለዋ ኢሉ። እዚ ብዝኾነ መልክዑ ንወግዓዊ መርገጺ መንግስቲ እታ ሃገር ዘእንፍት እንተኾይኑ፣ ነቲ ዞባ ብሓቂ ተራእዩ ናብ ዘይፈልጥ ከምኡውን ኣዕናዊ ናብ ዝኾነ ነገር ከእትዎ ይኽእል እዩ። ኲናት ቃዛ ካብ ዝጅምር ኣትሒዙ እቲ ቅልውላው ንምህዳእ ዝተፈተኑ ዲፕሎማስያዊ ጻዕርታት ፍረ ከፍሪ ኣይከኣሉን። እዚ ቀጻሊ ውድቀት እዚ ነቲ ብዕምቀት ዝከፋፈል ዘሎ ዓለማዊ ስርዓት ዘጉልሕ ኮይኑ፣ ዓለማዊ ሕጊ እውን ወይ እውን ንነዊሕ እዋን ዝጸንሐ ሕጋጋት ጽምዶ ንምትግባር ናብ ሓደ ክመጽእ ኣይከኣለን። እዚ ድማ ኣብ ልዕሊ እቲ ዞባን ህዝቡን ዘስካሕክሕ ጽልዋታት ኣለዎ። ኒስሪን ሃቱም፣ ጋዜጠኛ ቢቢሲ ዓረብ ቤይሩት፣ ሕጂ ሊባኖስ ንኹሉ መዳያዊ ኲናት እትጻወር ኣይኮነትን። ጎረባብቲ ሃገራት ሶርያ፣ ኢራን፣ ዒራቕ፣ የመንን ምናልባት እውን ዮርዳኖስ ዝጽንበርኦ ኩሉ መዳያዊ ኲናት ከለዓዕል እዩ ዝብል ስግኣት ኣሎ። እዞም ስግኣታት ድሕሪ እቲ ኢራን ዝፈጸመቶ መጥቃዕቲ ሚሳይል ዓሪጎም። ተወሳኺ መጥቃዕትታት ኢራን እውን ክህሉ ይኽእል እዩ ዝብል ስግኣታት ኣሎ። እስራኤል ሕጂ ንሰራዊት ሊባኖስ ዘይኮነ ኣብ ሊባኖስ ንዝርከቡ ዕጡቓት ህዝቦላህ እያ ዕላማ ትገብር ዘላ። ኣብዚ ዘለዉ ሰበ ስልጣን ናብ ስምምዕ ምቁራጽ ተኹሲ ንምብጻሕ ብፈረንሳ ምስ ዝምራሕ ዲፕሎማስያዊ ጻዕርታት 24 ሰዓታት ይሰርሑ ኣለዉ። እዚ ኩሉ ጻዕርታት ድማ ንውሳኔ ሕቡራት ሃገራት 1701 ንምትግባር ንሰራዊት ሊባኖስ ምሕያልን ምድጋፍ ከምኡውን ኣብ ደቡብ ሊባኖስ ንምውፋር ዝዓለመ እዩ። ኣብ ውሽጢ ፕሬዚደንት ንምምራጽን ቅዋማዊ ትካላት ናብ ግብሪ ንምእታውን ንምድፋእን ቀጻሊ ጻዕርታት ይካየድ ኣሎ። ኣብ ሊባኖስ ንውግእ ዝኸውን ሸውሃት የለን። ሰባት ብፍላይ ካብ ጥቅምቲ 2019 ጀሚሩ ቀጻሊ ቁጠባዊ ቅልውላው ክብድሆም ስለ ዝጸንሐ ግጭት ሰልችዎም እዩ። መብዛሕትኦም ሰባት ብሰላም ክነብሩን ካብ ውግእ ክርሕቁን ይደልዩ። ገለ ሊባኖሳውያን ናብዚ ኲናት እዚ ተጎቲቶም ዝኣትዉ ዘለዉ እምበር፣ እዚ ኲናት ናቶም ከም ዘይኮነ እዮም ዝኣምኑ። ብዙሓት ኣብ ቀዋሚ ሰላም ክነብሩ፣ ግጭት ዓረብን እስራኤልን ደው ዘብለሉ ግዜ ክመጽእ እዩ ኢሎም ይኣምኑ። ሕጂ ሊባኖስ ከይትፈርስ ዝግበር ዲፕሎማስያዊ ጻዕሪ ጥራይ እዩ ንኹሉ መዳያዊ ኲናት ክከላኸሎ ዝኽእል። ቅድሚ ሕጂ ዝተኻየዱ ውግኣት፣ ወታደራዊ ስርሒታት ነባሪ ፍታሕ ከም ዘየምጹን ጎንጺ ንምቁራጽ ዘተን ዲፕሎማስያዊ ኣገባባትን ምጥቃም ዝያዳ ውጽኢታዊ ክኸውን ከም ዝኽእልን ኣረጋጊጾም እዮም። ንድሕሪት ተመሊስና እንተርኢናዮ፣ ኣብ 2006 ምስ እስራኤል ዝተኻየደ ኲናት 34 መዓልትታት ጥራይ እዩ ጸኒሑ። ኣብ ቃዛ ኲናት ኣይነበረን። ተሳትፎ ሶርያ፣ ዒራቕ፣ ኢራንን የመንን እውን ኣይነበረን። ዘይከምቲ ኣብ እዋን ኲናት 2006 ዘጋጠመ ብርክት ዝበሉ ዝተፈላለዩ ዞባውያን ተዋሳእቲ ከም ዘለዉ ክንዝንግዖ የብልናን። ሊባኖስ ድማ ክትቆጻጸር ዘይትኽእል ሰራዊት ዘለዋ ድኽምቲ ሃገር እያ። ሞሃኒድ ቱቱንጂ፣ ጋዜጠኛ ቢቢሲ ዓረብ ኢየሩሳሌም፣ ማእከላይ ምብራቕ ናብ ርኡይ ዞባውን ዓለም ለኻውን ጎንጺ ክዓርጉ ዝኽእሉ ቅድሚ ሕጂ ተራእዮም ዘይፈልጡ ፍጻሜታት የተኣናግድ ኣሎ ኢሉ። ኣብ መንጎ እስራኤልን ህዝቦላህን ወይ ኢራን ከይተረፈ ዝቕጽል ዘሎ ምዕባለ ኣብ ሓደ እዋን ኩሉ መዳያዊ ኲናት ክካየድ ከም ዝኽእል የእንፍት። ዋላ እውን ኣብዚ ቀረባ እዋን ዘጋጥሙ ዘለዉ ፍጻሜታት ከም ቅትለት ፖለቲካዊ መራሒ ሓማስ እስማዒል ሃንያን ቅትለት ሓላፊ ህዝቦላ ሓሰን ናስርላህን ከምኡውን ላዕለዎት ፖለቲካውያን ወታደራውያን መራሕቲ ሓማስን ህዝቦላህን እንተሃለዉ፣ እዚ ፍጻሜታት ጥራይ ኣብ ማእከላይ ምብራቕ ዞባዊ ኲናት ኣየምርሑን እዮም ዘለዉ። ንጉዳያት እስራኤልን ኣብ ሕሉፍ ምስ ህዝቦላህ ዘካየደቶ ውግኣትን ዝከታተሉ ተዓዘብቲ፣ እስራኤል ኣብ ልዕሊ ሓሰን ናስርላህ ዝፈጸመቶ ቅትለት ንኢራን ከሳትፍ ዝኽእል ኩሉ መዳያዊ ኲናት ከበግስ ከም ዝኽእል ይጥርጥሩ። ይኹን እምበር ከምኡ ኣየጋጠመን። ወትሩ ዞባዊ ተዋሳእቲ ከምዚ ዓይነት ፍጻሜታት ዞባዊ ኲናት ከየበገሱ ኣብ ምክልኻል ጻዕሪ ይገብሩ። ኣሜሪካ ኣብዚ መዳይ ልዑል ተራ ኣለዋ። እዚ ጻዕሪ ኣብ ሓጺር እዋን ዘይክዕወት ክመስል ይኽእል። እቲ ሕቶ ግን እቲ ኣብ መንጎ እስራኤልን ኢራንን ዝካየድ ዘሎ ሓድሕዳዊ መጥቃዕቲ ዘይምለስ ኩሉ መዳያዊ ኲናት ከስዕብ ይኽእል ድዩ ዝብል እዩ። ናብ ዓለማዊ ጎንጺ ክዓቢ ዝኽእል ዞባዊ ኲናት ዝድርኽ ወጥሪ ግን ኣብ መንጎ እስራኤልን ኢራንን ኣሎ። እዚ ዳርጋ ኣብ ቀረባ እዋን ኣብ ወርሒ ሚያዝያ እስራኤል ኣብ ሶርያ ንዝርከብ ቆንስላዊ ቤት ጽሕፈት ኢራን ዕላማ ክትገብር እንከላ ክቕልቀል ኢሉ ነይሩ። ኢራን ናብ ልዕሊ እስራኤል ኣማኢት መጥቃዕቲ ኣየር ክትፍጽም ደሪኽዋ ነይሩ። ኣሜሪካ ነቲ ኩነታት ክትቆጻጸሮ ክኢላ። ኣብቲ እዋን ድሕሪ እቲ መጥቃዕቲ ኣብ መንጎ ፕሬዚደንት ባይደንን ቀዳማይ ሚኒስተር ናታንያሁን ዝርርብ ከም ዝተኻየደን ኣስታት 100 ባሊስቲክ ሚሳይላት ናብ እስራኤል ገጾም ከም ዝተወንጨፉን ጸብጺብና ነይርና። ክልቲኦም መራሕቲ ብዛዕባ ነገራት ዝሃድእሉ ጉዳያት ከም ዝተዘራረቡ ተገሊጹ። ኣሜሪካ እውን ምስ እስራኤል ኣብ ዝኾነ ሕነ ናይ ምፍዳይ መጥቃዕቲ ከም ዘይትጽንበር ገሊጻ። ይኹን እምበር ቅትለት ሃኒየን ናስርላህን ሓዊሱ እስራኤል ናብ ህዝቦላህ ዘቕንዐቶ መጥቃዕቲ ሓዊሱ ዘጋጥሙ ዘለዉ ተኸታተልቲ ፍጻሜታት ኢራን ካብቲ ቅድሚ ሕጂ ዝነበረ ብቐጥታን ብሓይልን መልሲ ክትህብ ደፊእዋ ኣሎ። እስራኤል ኣብ ዝሃበቶ ግብረ መልሲ ድማ ከምቲ ሰበ ስልጣን እታ ሃገር ዘጠንቅቕዎ ዘለዉ እዚ ጎንጺ ክጋደድ ዝገብር ተኽእሎ ኣብ ምውሳን ወሳኒ ረቋሒ ኮይኑ ይቕጽል ኣሎ። እቲ ቀንዲ ሕቶ እስራኤል ብሓቂ ንኢራን ዕላማ ብምግባር ናብ ኩሉ መዳያዊ ኲናት ክትጎታ ትሓስብ ድያ ዝብል እዩ። ምናልባሽ ነቲ ኩነታት ተጠቂማ ንኒክሌራዊ ትካላት ኢራን ክትሃርም ትኽእል። እዚ ንነዊሕ እዋን ዝጸንሐ ዕላማ እስራኤል እዩ። ገለ ሰባት ኢራን ናብ ልዕሊ እስራኤል እትገብሮ ዘላ መጥቃዕቲ ዋላ እኳ ሰብኣዊ ዕንወት እንተዘይኣስዓበ፣ ንዋታዊ ዕንወት ከስዕብ ዝኽእል እንተኾይኑ፣ እስራኤል ክህልዋ ንዝኽእል ዕላማ ክቕይሮ ይኽእል እዩ ዝብል ስክፍታ ኣለዎም። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ማእከላይ ምብራቕ ርኡይ ለውጢ ንምፍጣር ይጽዕር። እዚ ድማ ነታ እስራኤል ርእሲ ተመን ኢላ እትገልጻ ኢራን ዕላማ ከይገበርካ ዘይከኣል እዩ ኢላ ይኣምን። እስራኤል ኣብ ልዕሊ ህዝቦላህ ዘመዝገበቶ ዓወታት ስዒቡ ስምዕታት ሃሴትን ፍስሃን ዓብዩ ኣሎ። ገሊኦም ነዚ እስራኤል ብዓብዩ ኣንጻር ኢራን ዝዓበየ ስጉምትታት ክትወስድ ከም እትኽእል ዘርኢ መንገዲ ገይሮም ይርእይዎ ይኾኑ። ይኹን እምበር እዚ ዞባዊ ኲናት ከስዕብ ይኽእል እዩ። ኢራን ድማ ብዓብዩ ዕላማ እንተተገይራ ካልኦት ወገናት ክትሳተፍ ትኽእል እያ። እዚ ድማ ዓለማዊ ግጭት ከስዕብ ይኽእል። ኢራን ኣብ ልዕሊ እስራኤል እትገብሮ ቀጥታዊ መጥቃዕቲ ከም መመኽነይታ ክውሰድ ይኽእል። እቲ ሕቶ ዓብዩ እዩ። ኣሜሪካ ንእስራኤል ነዚ ክትገብር ክትፈቕደላ ድያ ዝብል እዩ። ኢማን ሪቓት ካብ ግዝኣታት ፍልስጤም እትጽብጸብ ዘላ ጋዜጠኛ ቢቢሲ ዓረብ፣ ሓጎስን ሓዘንን ብሰሉስ ምሸት ኢራን 200 ሚሳይላት ናብ እስራኤል ክትትኩስ እንከላ፣ ኣብ ውሽጢ ፍልስጤማውያን ዝነበረ ኩነታት በዚ መልክዑ ክግለጽ ይኽእል እዩ። ኲናት ቃዛ ካብ ዝለዓል ጀሚሩ ብዙሓት ነዚ ክጽበዩ ጸኒሖም እዮም። ቃዛን ግዝኣታት ሊባኖስን ዝሕግዝ ኢድ ኣእታውነት ናይ ወጻኢ ሓይሊ የድሊ እዩ ኢሎም ይኣምኑ። ኣብቶም ሚሳይላት ኢራን ዝዓለበሎም ከባቢታት ግዝኣታት ፍልስጤም ዝነበሩ ፍልስጤማውያን ስእሊ እቶም ዝወደቑ ሚሳይላት ይወስዱ ነይሮም። እዚ ናብ ኩሉ መዳያዊ ኲናት ክዓርግ ይኽእል ኢሎም ይኣምኑ። ድሕሪ እቲ ኣብ ወርሒ ሓምለ ዝተፈጸመ ቅትለት መራሒ ሓማስ ዝነበረ እስማዒል ሃኒያ ዝሰዓበ ቅትለት መራሒ ህዝቦላህ ሓሰን ናስርላህ ዞባዊ ኲናት ከየለዓል ልዑል ስግኣት ፈጢሩ ኣሎ። ሕጂ ኣብዚ ከባቢ ዘሎ ስምዒታት ንብዙሓት ፍልስጤማውያን ዝኽሪ ቀዳማይን ካልኣይን ኢንቲፋዳታትን ኣለዓዒሎም ኣለዉ። ብ14 ግንቦት 1948 ዓመተ ምህረት እስራኤል ምስ ተፈጥረት ኣብ ዝቕጽል መዓልቲ ኲናት ተላዒሉ። ሽዑ ኣስታት 750,000 ፍልስጤማውያን ካብ ዝነብሩሉ ዝነበሩ ከባቢ ሃዲሞም ወይ ተሰጒጎም። ኣብቶም ሕጂ ዘለዉ ግዝኣታት ፍልስጤም ብዙሓት ፍልስጤማውያን እዚ ናይ ሕጂ ኩነታት መጥቃዕቲ እስራኤል ኣዝዩ ሕማቕ ክኸውን ናብ ዝኽእለሉ ሓድሽ ብርኪ ከም ዝበጽሐ ይገልጹ። ንብዙሓት ዓመታትን በዓል መዚ ፍልስጤም ኣብዞም ዝስዕቡ ጉዳያት ትኹረት ክገብር ጸኒሑ። ኣገዳስነት ወተሃደራዊ ስርሒታት ፖለቲካዊ ፍታሕ ከምጽእ ምግባር፣ ኣብ ጎንጺ ብምርሓቕ ናብ ፖለቲካዊ ፍታሕ ብምምላስ ፍታሕ ክልተ ሃገራት ክመጽእ ብምግባር፣ እዚ ንፍልስጤማውያን ኣብ 1967 ዝነበሩ ዶባት መሰረት ዝገበረ ኣብ ጎኒ እስራኤል ሃገር ክህልዎም ዝገብር እዩ ዝብል እምነት ኣሎ። ፕሬዚደንት ፍልስጤም ማሕሙድ ዓባስ ካብ 7 ጥቅምቲ 2023 ጀሚሩ ማሕበረሰብ ዓለም ጣልቃ ክኣቱን ቅልጡፍ ተኹሲ ደው ምባል ክእውጅን ይጽውዕ። እዚ ዓለም ለኻዊ ደገፍ እኳ እንተረኸበ ኣብ ባይታ ግን ወታደራዊ ስርሒታት ይቕጽል ኣሎ። እዚ ድማ ንብዙሓት ፍልስጤማውያን ኣብቲ ዞባ ዝሰፍሐ ኲናት ክካየድ ዝኽእል ተኽእሎ ኣዝዩ ዝሓየለ እዩ ዝብል እምነት ክህልዎም ደሪኹ ኣሎ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።